ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኤርትራዊ ኣጥቃዓይ ኢትዮጵያዊት ክለብ ኣዋሳ ከነማ ዓሊ ሱሌማን ትማሊ ሰሉስ ክለቡ ኣዋሳ ምስ ኢትዮጵያ ንግዲ ባንክ ኣብ ዝነበራ ግጥም ነታ ጋንታ ከዐውታ ዝኸኣላ ክልተ ሸቶታት ብምምዝጋብ ደሚቑ ወጺኡ። ዓሊ ሱሌማን ኣብዚ ዓመተ ውድድር ኣብ ፕሪምየር ሊግ ኢትዮጵያ ብዘመዝገቦም 12 ሸቶታት ሎሚ ዓመት እውን ከም ናይ ዝሓለፈ ዓመት ንሽልማት ብሉጽ ኣመዝጋቢ ሸቶ እቲ ሊግ ዝመርሕ ዘሎ ተጻዋታይ እዩ። ኣብ ግብጺ ኣብ ዝካየድ ዋንጫ ኩዕሶ እግሪ ኣፍሪቃ ትሕቲ 20 ዓመት ኤርትራ ብመንገዲ ናይ መስመር ዳኛ ሲራክ ሳሙኤል ክትውከል እያ። ኣአንጋዲት ሃገር ግብጺ ኣይቮሪ ኮስት ኣብ ወርሒ መጋቢት ካብ ውድድር ምእንጋድ ድሕሪ ምእላያ፣ ነዚ ውድድር እዚ ንምእንጋድ ኣብ ከተማታት ካይሮ፣ ኢስማዒልያ ከምኡ ድማ ስዊዝ ዘለዉ ስታድዩማታ ኣጻፊፋ ትጽበ ምህላዋ ተገሊጹ። ኣብዚ ውድድር እዚ 13 ሃገራት ኣብ ሰለስተ ምድብ ተመዲበን ዘካይድኦ ጸወታ ክኸውን እዩ። በዚ መሰረት ኣብ ምድብ ሓደ ግብጺ፣ ዛምቢያ፣ ሰራልዮን፣ ደቡብ ኣፍሪቃ፣ ታንዛንያ፣ ኣብ ምድብ ክልተ ናይጀርያ፣ ቱኒዝያ፣ ኬንያ፣ ሞሮኮ፣ ኣብ ምድብ ሰለስተ ሴኔጋል፣ ማእከላይ ሪፓብሊክ ኣፍሪቃ፣ ዲሞክራሲያዊት ሪፓብሊክ ኮንጎን ጋናን። ኣብ ግጥማት ርብዒ ፍጻመ ክልተ ብሉጻት ካብ ነፍሲ ወከፍ ምድብ፣ ክልተ ብሉጻት ሳልሳይ ድማ ካብ ኩለን ምድባት ዝወጻ ጸወተን የካይዳ። ኣብ ፍርቂ ፍጻመ ዝሓለፋ ኣርባዕተ ሃገራውያን ጋንታታት ብዘይካቲ ንሓድሕደን ናብ ፍጻመ መን ሓለፈ ዘካይድኦ ወሳኒ ጸወታ፣ ኣብቲ ብደረጃ ዓለም ኣብ ደቡብ ኣሜሪካ ቺለ ዘዳልዎ ናይ 2025 ዋንጫ ዓለም ትሕቲ 20 ዓመት እውን ንኣህጉር ኣፍሪቃ ወኪለን ዝሳተፋ ሃገራውያን ጋንታታት ከም ዝኾና ኣቐዲሙ ዝተዋህበ ሓበሬታ ኣረዲኡ። ኣብ ግጥማት ዞባ ማእከል ብስሩዕ ናይ ዳንነት ሞያ ዘጻውት ሓጋዚ ዳኛ ሲራክ ሳሙኤል ኣብ መንጎ 15 ኣፍሪቃውያን ደያኑ ዝተሓርየ ኮይኑ ኣሎ። እዚ ዕድል እዚ ድማ ብልዑል ብቕዓት ሓሊፍካ ዝርከብ ኮይኑ ዓቢ ሓላፍነት እውን ዘሰክም እዩ። ዙር ኣልፐስ ረቡዕ 23 ሚያዝያ ብሳልሳይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 145.5 ኪሎ ሜተር ዝርሕቐታ ውድድር እዮም ሸፊኖም። ነዛ መድረኽ ድማ ኢጣልያዊ ኣባል እስራኤል ፕሪምየር ቴክ ማርኮ ፍሪጎ ንውድድሩ ብ3 ሰዓትን 47 ደቂቕን 10 ካልኢትን ብምዝዛም ቀዳማይ ኮይኑ ተዓዊቱላ። ዓባይ ጉጅለ ብ19 ካልኢታት ድሒራ ኣብ መዛዘሚ ሕንጻጽ ኣብ ዝበጽሐትሉ፣ ኣውስትራልያዊ ጃይ ሂንድለይን ካናዳዊ ዴሪክ ግን ብቐደም ተኸተል ካልኣይን ሳልሳይን ተርታ ሒዞም። ኣብዚ ውድድር ዝሳተፉ ዘለዉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ፣ ናሆም ዘርኣይ ዓዲ ሙሳ ብ5 ደቂቕን 44 ካልኢትን ድሒሩ መበል 42፣ ኣማኑኤል ገብረእግዚኣብሄር ድማ ብ14 ደቂቕን ሓደ ካልኢትን ድሒሩ መበል 78 ተርታ ሒዙ። ነዚ ውድድር ኣውስትራልያዊ ሚካኤል ስቶረር ብመሪሕነቱ ይቕልሶ ኣሎ። ናሆም ዘርኣይ ዓዲ ሙሳ ብ13 ደቂቕን ሓደ ካልኢትን ድሒሩ መበል 34፣ ኣማኑኤል ገብረእግዚኣብሄር ድማ ብ47 ደቂቕን 45 ካልኢትን ድሒሩ መበል 85 ተርታ ሒዙ ኣሎ። ኣብ ናይ ብሉጽ መንእሰይ ናሆም ዘርኣይ ካብ መራሒ ፓውል ሴክሳስ ብልዕሊ 12 ደቓይቕ ድሒሩ ሻውዓይ ተርታ ተሰሪዑ። ዙር ኣልፐስ ሓሙስ 24 ሚያዝያ ብራብዓይ መድረኹ ኣብ ዝቕጽለሉ፣ ተቐዳደምቲ 162.7 ኪሎ ሜተር ዝርሕቐታ ውድድር ክሽፍኑ እዮም። ዓባይ እንግሊዛዊት ክለብ ኢኒዮስ ንወዲ 16 ዓመት ተቐዳዳማይ ቤንጃሚን ኖቫል ከተፈርሞ ትሓስብ ከም ዘላ ተገሊጹ። ክለብ ኢኒዮስ ንኢጋን በርናል ኣፈሪማ ንክሪስ ፍሩም ድሕሪ ምብራራ ፈጺሙ ኣይጠዓማን። እቲ ኣዝዩ ልዑል እምነት የሕዲራትሉ ዝነበረት ኢጋን በርናል ድማ ኣብ መስበርተን ካልእን ከም ዝደለየቶ ክኸደላ ኣይከኣለን። ክለብ ኢኒዮስ ድሕሪ ኢጋን በርናል ፈጺማ ነቲ ዝለመደቶ ዓወት ቱር ዲ ፍራንስ ክትዕወተሉ ተጸጊማ ዘላ። ሕጂ ድማ ነቲ ዝነበረ ዕብለላ ክመልሰላ ልዑል ትጽቢት ገይራትሉ ዘላ ወዲ 16 ዓመት ብምፍራም ክብራ ክትመልስ ትጽዕር ኣላ። ወዲ 16 ዓመት ስጳኛዊ ተቐዳዳማይ ቤንጃሚን ኖቫል ንመጻኢ ከም ፖጋቻር ወይ ድማ ኤቨኖፐል ናይ ምዃን ዓቕሚ ክህልዎ ዝኽእል ተቐዳዳማይ እንዳተባህለ ዝግለጽ ተቐዳዳማይ እዩ። እዚ ተቐዳዳማይ ብዘይካዚ ብክለብ ኢኒዮስ፣ ብክለባት ቦራ ሃንስግሮ ከምኡ ድማ ብክለብ ዩናይትድ ኣረብያን ኤምሬትስ ተካኢ ፖጋቻር ክኾነላ ኣብ ምህዳኑ እየን ዝርከባ። ቤንጃሚን ኖቫል ክሳብ ሕጂ ኣብ ዘካየዶም 18 ውድድራት ኣብቶም ሸሞንተ ውድድራት ቀዳማይ ኮይኑ ክዕወት እንከሎ ኣብ ሓንቲ ካልኣይ፣ ኣብ ሓንቲ ድማ ሳልሳይ ደረጃ ብምሓዝ ናይ መጻኢ ኮኾብ ምዃኑ ኣብ ምምስካር ዝርከብ ዘሎ ትስፉው ተቐዳዳማይ እዩ። ላፍላቼ ዋሎነ ሓደ ካብቶም ሰለስተ ብኣርደንስ ክላሲክ ዝጽውዑ ናይ ሓደ መዓልቲ ውድድራት እዩ። እዚ ውድድር ድማ ሎም ረቡዕ 23 ሚያዝያ ንመበል 89 ግዜ ውድድሩ ኣሰላሲሉ። ኣብዛ ናይ ሓደ መዓልቲ ውድድር ድማ ተቐዳደምቲ 205.1 ኪሎ ሜተር ዝርሕቀት ውድድር እዮም ኣካይዶም። 175 ተቐዳደምቲ ኣብ ውድድር ተረኺቦም ካብ ዘለዉ፣ እቶም 50 ኣብዚ ውድድር ንፈለማ ግዜኦም ክሳተፉ ዝመጹ እዮም። ኣርጀንቲናዊ ኤድዋርዶ ሱፔልቬዳ እቲ ድሕሪ ነዊሕ ዓመታት፣ ማለት ድሕሪ 6 ዓመትን 50 መዓልታትን ዳግማይ ኣብዚ ውድድር ንምስታፍ በቒዑ ዝርከብ ተቐዳማይ እዩ። ነዛ መድረኽ ስሎቬንያዊ ታደይ ፖጋቻር ክዕወተላ እዩ ዝለዓለ ግምት ረኺቡ ኣትዩ። ፖጋቻር ኣብ ቀዳማይ ጸወታ ናይ ኣርደንስ ክላሲክ ዝኾነ ኣምስተል ጎልድ ሬስ ካብ ትጽቢት ወጻኢ ብማቲያስ ኬልሞንሰ ምስዓሩ ኣይርሳዕን። ስለዚ ፖጋቻር ኣብዛ ውድድር ናይ ዝሓለፈ ስዕረቱ ብዓወት ክድብስ እዩ ካብ ዝብል ሓሳብ እዩ ነዛ ውድድር ክዕወተላ ብቐዳምነት ከም ሕጹይ ቀሪቡ። ንፖጋቻር ተኸቲሎም ድማ ቤልጅማዊ ሬሜኮ ኤቨኖፐል፣ ቤልጅማዊ ቲቦ ኒስ፣ ዴንማርካዊ ማቲያስ ኬልሞንሰ፣ ብሪጣንያዊ ቶማስ ፒድኮክ፣ ፈረንሳዊ ሮማይን ባርዴት፣ ኣየርላንዳዊ ቤን ሄሊ፣ ቤልጅማዊ ሌነርት ቫን ኢትቨልት፣ ፈረንሳውያን ሌኒ ማርቲኔዝን ጁልያን ኣላፊሊፐን ድማ ብቐደም ተኸተል ዕዉታት ናይዛ ውድድር ክኾኑ ተሓጽዮም ዝኣተዉ ተቓደምቲ እዮም። ጸወታ ምስ ፈለመ ድሕሪ 1 ኪሎ ሜተር ሰለስተ ቤልጅማውያን፣ ሓደ ፈረንሳውን ሓደ ኣሜሪካውን ዝሓዘት ሓሙሽተ ዝኣባላታ ጉጅለ ካብ ዓባይ ጉጅለ ፍልልይ ኣንጺፋ ኣቐዲማ ጉዕዛ ጀሚራ። እዛ ጉጅለ ንኣሜሪካዊ ኣባል ኢኒዮስ ኣርተን ሽሚድ፣ ንፈረንሳዊ ኣባል ኣሬካ ሳይሞን ጉግሌልሚ፣ ንቤልጅማውያን ኣባል ቫግነር ሰሬል ዴሳል፣ ንኣባል ኢንተርማርሼ ቶም ፖኮትን ንኣባል ቲም ፍላንደርስ ሲቤ ድዌርትን ዝሓዘት እያ። ኣብዚ ህሞት ዓባይ ጉጅለ ብክለባት ትሬክ፣ ኩዊክሰር 6.5ን ዩናይትድ ኣራብያን ኤሚሬትስን ክትቅለስ ጀሚራ። ኣብዚ ውድድር ይሳተፉ ካብ ዘለዉ ተቐዳደምቲ እቶም 80 ዝቐጽል ዓመት ቀጻልነቶም ኣብ ክለባቶም ውሑስ ዘይከኑ ተቐዳደምቲ እዮም። ኣብ 64 ኪሎ ሜተር ኖርዌጃዊ ኣባል ኢኒዮስ ቶቢያስ ፎስ ካብ ዓባይ ጉጅለ መሊቑ። ኣይጸንሐን ኣውስትራልያዊ ኣባል ባሕሬን ሮበርት ስታናርድ ተጸንቢርዎ። ክልቲኦም ድማ ካልኣይቲ ጉጅለ መስሪቶም። ኣብ 68 ኪሎ ሜተር ብቶቢያስ ፎስ ትቕለስ ዝነበረት ካልኣይቲ ጉጅለ ምስ ቀዳመይቲ ጉጅለ ተሓዊሳ። ኣብዚ ርሕቀት ዓባይ ጉጅለ ካብ ቀዳመይቲ ጉጅለ ብናይ 54 ካልኢታት ናይ ግዜ ጋግ ድሒራ። ኣብ 85 ኪሎ ሜተር ክልተ ኣባላት ኖርዌጃዊት ክለብ ኡኖ ኤክስፕሮ፣ ኖርዌጃውያን ፍረደሪክ ደቨርስነስን ኣንድሪያስ ሌክሴናንድን ካብ ዓባይ ጉጅለ ኣጥቂዖም። ኣብዚ ህሞት ኣባል ቀዳመይቲ ጉጅለ ዝነበረ ሲበ ዲዌርት ካብታ ዝነበራ ጉጅለ ተሪፉ። ኣብ 90 ኪሎ ሜተር ቀዳመይቲ ጉጅለ ንኻልኣይቲ ጉጅለ ናይ 45 ካልኢታት፣ ንዓባይ ጉጅለ ድማ ናይ ልዕሊ 1 ደቂቕ ናይ ግዜ ጋግ ኣንጺፋትላ። ኣብ 100 ኪሎ ሜተር ኣብ መንጎ ቀዳመይቲ ጉጅለን ኣባላት ኡኖ ኤክስፕሮን ዝነበሩ ካልኣይቲ ጉጅለን ዝነበረ ናይ ግዜ ጋግ ናብ 22 ካልኢታት ቀኒሱ። ኣብ 105 ኪሎ ሜተር ድማ ኖርዌጃውያን ሌክኔሳንድን ዴቨርሰንን ምስ ቀዳመይቲ ጉጅለ ተሓዊሶም። ንዓባይ ጉጅለ ድማ ናይ ደቂቕን 42 ካልኢትን ናይ ግዜ ጋግ ኣንጺፎምላ። ኣብ 130 ኪሎ ሜተር ኣባል ኢንተርማርሼ ቤልጅማዊ ቶም ፖከት ካብ ቀዳመይቲ ጉጅለ ተሪፉ። ኣብዚ ርሕቀት ኣብ ዓባይ ጉጅለ ታደይ ፖጋቻር ኣብ ሮታ ውህድ ጋንቱ ስዊዘርላንዳዊ ያን ክርስቲያን ተጸጊዑ ኣሎ። ካብዚ ስሎቬንያዊ ክፍጠር ዝኽእል በርቃዊ መጥቃዕቲ ንምክልኻል ሬሜኮ ኤቨኖፐል ኣብ ሮታ ፖጋቻር ተጸጊዑ ክዝውር ጀሚሩ። ኣብ 160 ኪሎ ሜተር ኣሜሪካዊ ኣርተም ሽሚድን ኣውስትራልያዊ ሮበርት ስታናርድን ካብ ቀዳመይቲ ጉጅለ ተሪፎም። ኣብ 164 ኪሎ ሜተር ኣብ ዓባይ ጉጅለ ከም ማቲያስ ኬልሞንሰ፣ ቤልጅማዊ ኤልያን ቫን ዊልደርን ስዊዘርላንዳዊ ያን ክርስቲያንን ኣብ ዓባይ ጉጅለ መውደቕቲ ኣጋጢምዎም። ኣብ 168 ኪሎ ሜተር ቀዳመይቲ ጉጅለ ናብ ሰለስተ ተቐዳደምቲ ጸርያ። ንኣባል ኢኒዮስ ቶቢያስ ፎስ፣ ንኣባላት ኡኖ ኤክስፕሮ ሌክኔሳንድን ድቨርነስን ዝሓዘት ጉጅለ። እዛ ጉጅለ ኣብዚ ርሕቀት ምስ ዓባይ ጉጅለ ናይ 13 ካልኢታት ናይ ግዜ ጋግ ጥራይ ነይርዋ። ጸወታ ንኽዛዘም 15 ኪሎ ሜተር ምስ ተረፎ እቲ ናይ ግዜ ፍልልይ ናብ 15 ካልኢታት ደይቦ። ኣብ ዓባይ ጉጅለ ታዴ ፖጋቻርን ኤቨኖፐልን ይተሓላለዉ ኣለዉ። ጸወታ ንኽዛዘም 7 ኪሎ ሜተር ምስ ተረፎ ኣብ ቅድሚት ዝጸንሐት ቀዳመይቲ ጉጅለ ብዓባይ ጉጅለ ተዋሒጣ። ጸወታ ንኽዛዘም 400 ሜትሮ ምስ ተረፎ ስሎቬናዊ ታደይ ፖጋቻ፣ ኣየርላንዳዊ ቤን ሄሊ፣ ቤልጅማዊ ሬሜኮ ኤቨኖፐልን ኣብ ቅድሚት ዓባይ ጉጅለ ወጺኦም። ጸወታ ንኽዛዘም 300 ሜትሮ ምስ ተረፎ ኣብዛ ውድድር ብዘይተለምደ መልክዑ ጸዓቱ ዓቂቡ ዝወዓለ ታደይ ፖጋቻር እስካቶ ገይሩ ወጺኡ። ዝሕዞ ብዘይምርካቡ ድማ ንውድድሩ ብ4 ሰዓትን 50 ደቂቕን 15 ካልኢትን ብምዝዛም 400 ነጥቢ ወሲዱ። ፈረንሳዊ ኣባል ኣሬካ ኬቨን ቫኩሊን ብ10 ካልኢታት ድሕሩ ካልኣይ፣ ብሪጣንያዊ ቶማስ ፒድኮክ ብ12 ካልኢታት ድሕሩ ሳልሳይ ተርታ ብምሓዝ ናይ ፖድዮም ዓወት ኣመዝጊቦም። ፈረንሳዊ ሌኒ ማርቲነዝ፣ ኣየርላንዳዊ ቤን ሄሊ፣ ኮሎምቢያዊ ሳንቲያጎ ቡትራጎ፣ ፈረንሳዊ ሮማን ግሪጎር፣ ቤልጅማውያን ቲቦ ኒስን ሬሜኮ ኤቨኖፐልን ከምኡውን ስዊዘርላንዳዊ ማውሮ ሽሚድ ካብ ራብዓይ ክሳብ 10ይ ተርታ ሒዞም ውድድሮም ዛዚሞም። ታደይ ፖጋቻር ነዛ ውድድር ምዕዋቱ ስዒቡ መበል 94 ዓወቱ ኣመዝጊቡ። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።